እግዚአብሔር ይመስገን ናይሎም ማዓንቲ ንሪኦ ብዛዕባ ወንጌል ወይ ድማ ብዛዕባ ወንጌል ንኻልኦት ንብጻሕ ወንጌል ንኻልኦት ምንጋር ብዛዕባ ኢየሱስ ክርስቶስ ዝሞተሉ ሞ ዝተንስኣሉ እዚ ወንጌል ምንጋር ከዓ ሰባት ካብ ዘለዓለማዊ ጥፋት ናብ ዘለዓለማዊ ህይወት ዝኸዱሉ ወይ ድማ ዝኣትውሉ መገዲ ከመይ ጌርና ንነግር ወንጌል እንታይ ትርጉሙ ኢልና ኣብ ኣርባዕተ ነገራት መቂለ ክርየ እግዚአብሔር ይመስገን ተቀዳማይ ወንጌል እንታይ ዝብል እዩ እቲ ካልኣይ ንወንጌል ክነግር ይግባአና ሓቀይ ግን ከይነግር ዝኽልክሉና ነገራት እንታይ እዮም ንምንታይ ኢና ከምቲ ዝግባእ ወንጌል ዘይነብጽሖ ዝብል ክንሪና ማለት ሳልሳይ እቲ ኣገባብ ኣነጋግራ ወይ ድማ እቲ ክንክተሎም ዝግባአና ስትራቴጂ ካብ ቃል ኣምላኽ ክንሪኦም ኢና ራብዓይ ድማ ወንጌል ብምንጋርና እንረኽቦ በረኸት ወንጌል ብምንጋርና እንረኽቦ ጥቕሚ ድማ ክንዛረብ ኢና ስም እግዚአብሔር ዝተመስገነ ይኹን ቀዳማይ ወንጌል እንታይ ማለት እዩ ኢየሱስ በብኽልተ ገይሩ እንታይ ገይርዎም ኢልና ለኣኾም ኢሉ ንዓና ኸ እንታይ ኢልና ኪዱ ኢሉ ስለዚ ወንጌል እንታይ እንድሕሪልና ወንጌል ምኻድ እዩ ወንጌል ከይድካ ኢኻ ተብጽሖ ሰባት ንቤተ ክርስቲያን ክንጽውዖም ከለና እውን እንታይ ኢና ንገብር ዘለና ንኸይድ ኢና ዘለና ማለት እዩ ስለዚ እዚ ክንከይድ ከለና ወይ ከዓ እዚ ኪዱ ዝብል ናይ ወንጌል ተልእኾ ቀዳማይ ዕላምኡ ወይ ድማ ቀዳማይ ሓሳቡ ናይ ሓፈሻዊ ናይ እግዚአብሔር ናይ ምድሓን መገዲ ኢየሱስ ክርስቶስ እዩ እዚ ድማ እንታይ ተልእኾ እዩ ማለት እዩ ስለዚ ወንጌል ምንጋር ተልእኾ ካብ ኮነ እንታይ ጌርካ ኢኻ ትገብሮ ከይድካ ኢኻ ተብጽሖ ዕላማ ጌርካ ኢኻ ትገብሮ ፕላን ጌርካ ሓሲብካ ኢኻ ትገብሮ ማለት እዩ ብወዝቢ ትገብሮ ነገር ጥራይ ኣይኮነን ስለዚ ቀዳማይ ነገር እንታይ ሆና ንርኢ ዘለና ወንጌል ማለት እንታይ እንድሕሪድና ወንጌል ማለት ተልእኾ እዩ እቲ ቀንዲ ሚሽን ወይ ድማ ኢየሱስ ክርስቶስ ከምዚ ኢሉ ኪዱ ኢሉ ናብ ብዘላ ዓለም ክትከዱ ከለኹም ኣብ መጨረሻ እንታይ ኢሉ ኢየሱስ ክርስቶስ ብዘሎ ስልጣን ኣብ ሰማይን ኣብ ምድርን ተዋሂብኒ ኣሎ ምስ በለ ስለዚ ኪዱ ኢሉ ናይዚ ስልጣን እዚ ናይዚ ሓይል እዚ ናይዚ ኢየሱስ ክርስቶስ ተዋሃበ ስልጣንን ሓይልን ደሊቨር ዝኾነሉ ወይ ከዓኒ ዝበጽሓሉ መገዲ በዓል ብምንታይ እንድሕሪና ብምንጋር እዩ ሰባት ወንጌል ክሰምዑ ከለዉ ካብ ዘለዓለማዊ ጥፋት ናብ ዘለዓለማዊ ህይወት ይውስኑ ንምንታይ መንፈስ ቅዱስ ከይዱ ስለ ዝረትዖም መንፈስ ቅዱስ ከይዱ ንውሳኒኦም እንታይ ስለ ዝገብሮ ስለ ዘተባብዖም ወይ ከዓ ዘበራትዖም ነቲ ዝረኸብዎ ርትዒ ነቲ ብዛዕባ ሓጢኣታን ብዛዕባ ፍርድን ንዓለም ክረትዓይ ዝተባሃለ መንፈስ ቅዱስ ነቲ ንሕና እንዛረቦ ቃል ነቲ ንሕና እንኸዶ መገዲ ከይዱ ኣብቲ ልቢ ሰባት ምስ ወግአ ሰባት ንውሳኒኦም ክቕይሩ ዝገብሮም ሓይሊ እዩ እግዚአብሔር ይመስገን ስለዚ በዚ ሓይሊ እዚ ሰባት እንታይ ገብሩ ይውስኑ ስለዚ ነዚ ውሳኔ እዚ ንኽገብሩ ግን ናህና እንታይ የድሊ ማለት እዩ ምኻድ የድሊ ወንጌል ከይድካ ኢኻ ተብጽሖ ስለዚ ጎይታ በብኽልተ ገይሩ ልኢኽዎም ማለት እዩ በብኽልተ ገይሩ ክልእኮም ከሎ ንምንታይ እንድሕሪልና ኢየሱስ ክርስቶስ ኣብ ሓደ ቦታ ኮፍ ዝበለ መደበር ኣይነበሮን ወይ ከዓ ከም ስቴሽን ወይ ጣብያ ንብሎ ማለት እዩ እንታይ ዳ ይገብር ነይሩ ይኸይድ ይዘውር ነይሩ ማለት እዩ እቲ እናዞረ እንታይ ዝገበረ ኢሉ ምዕራፍ 10:28 ጽቡቕ ዝገበረ ኢሉ እንዳዞረ ኢየሱስ ክርስቶስ እንታይ ገይሩ ጽቡቕ ገይሩ ኣብ ህዝቢ ዘሎ ድናሰን ሕማምን ከዓ እንታይ ገይሩ ሰይጣን ዝኣሰሮም ከዓኒ ፈቲሑ ይብለና ስለዚ ኢየሱስ ሓደ ካብቲ ዝገብሮ ዝነበረ ነገር ቀንዲ ነገር እንታይ እንድሕሪልና ምኻድ እዩ ንኻልኦት ምብጻሕ እዩ ካብ ሓደ ቦታ ናብ ሓደ ቦታ ነቶም ዘለዎ ሰባት ኣብቲ ዘለውዎ ምኻድ እዩ ማለት እዩ ኢሳያስ ክዛረብ ከሎ ከምዚ ኢሉ ኣጋርቶም ሰናይ ዘበስራስ እንታይ ኢሉ ብጻኔን ኢሉ እግዚአብሔር ይመስገን ብሩኻቴን ይብለና ስለዚ ወንጌል እንታይ ክትገብሮ ማለት እዩ እትኸዶ ተልእኾ እዩ እትገብሮ ከይድካ እትፍጽሞ ነገር እዩ ኢየሱስ ክርስቶስ በብኽልተ ገይሩ ዝለኣኾም መገዲ በዓር ኣብ ሓደ ቦታ ስቴሽን ምግባር ኣብ ሓደ ቦታ ጣብያ ምግባር ኣብቲ ዝነበሮን ዝዓበዮን ዓዲ ኣብቲ ሽሙ ህቡብ ዝነበሮ ቦታ ቅፍርናሆም ዝበሃል ኣብ ናዝሬት ኣብኡ ከፊቱ ሓደ መደበር ሰባት ካብ ዝተፈላለየ ዓዲ ክመጽዎ ይኽእል ነይሩ እዩ ግን ንሰባት ወንጌል ከነብጽሓሎም እንኽእል መገዲ ተልእኾ ና እንገብረሉ መገዲ እንታይ እዩ ምኻድ እዩ ስለዚ ወንጌል እንታይ እዩ እንድሕሪልና ወንጌል ተልእኾ እዩ ዝኾነ ነገር ከይድካ ትገብሮ ነገር እሱ እዩ ማለት እዩ እግዚአብሔር ይመስገን ካልእ ወንጌል ተልእኾ ስለ ዝኾነ ጥራይ ዘይኮነስ ወንጌል ከዓ እንታይ እዩ ሰላም እዩ ኣምላኽ ዝተመስገነ ይኹን ሰላም ማለት እንታይ ማለት እዩ ሰላም ማለት ህውከት ዘይብሉ ቦታ ወይ ረበሻ ዘይብሉ ቦታ ማለት ኣይኮነን እንታይ ደኣኒ ሰላም ማለት ሓደ መስፍን ሰላም ኢልዎ ኣሎ ኢየሱስ ክርስቶስ ሓደ ቅሳነት ዘለዎ ህይወት ወይ ድማ ዕግበት ዘለዎ ህይወት ሰብ ክመርሕ ከሎ ክንደይ ኣለዎ እንታይ ኣለዎ ብዘይገድስ ቅሳነት ዘለዎ ብዛዕባ ኣብዚ ምድሪ ዝነብሮ ዘሎን ብዛዕባ ድሕሪ ሞት ዝኸውን ዘበለ ነገራትን ኩሉ ሕቶታቱ ብዛዕባ ዘለዓለማዊ ሕቶታቱ ተመሊሱ ክነብር ከሎ ሃዲኡ ክነብር ከሎ እዚ እንታይ እዩ ሰላም እዩ እግዚአብሔር ዝተመስገነ ይኹን ኢየሱስ ክርስቶስ ወንጌል ሰላም እዩ ዝተባሃለሉ ምክንያት ድማ
نزيو ويدما مسفن سلام مالتي نسو دايل مسفن سلام يبلنا قال እግዚአብሔር ግሩም ይሉ እንታይ ካሉ መካር ይኻ ይብለና አምላኽ ይመስገን ስለዚህ መስፍን ሰላም ማለት እንታይ ማለት እዩ ወንጌል ዘአተው ዘበለ ቦታ ወንጌል ዘአተው ዘበለ ህይወት ወንጌል ዘአተው ዘበለ ስድራ ሰላም አለው እዩ ብዙሕ ግዜ አብዙሓት ክርስቲያናት ሰላም ዘይኮነ ነገር ወይ ድማ ሻቅሎት ወይ ድማ ዘይ መቅሳን ክረይ ይካል ይኸውን እዩ እዚ ግን ትናና ስንፍና ትናና ድኻም ዘምጾ ዳምበር ወንጌል ብሩሱ እንታይ እኹል ዝኾነ ሰላም አለው እኹል ዝኾነ ቅሳነትን ናይ ዘለዓለማዊ ህይወቱን ሰባት ዝምልሰል ነገር ማለት እዩ ኣብዚ ምድሪ ዝብዛዕባ ዝኸውን ጥራይ ዘይኮነ ማለት እዩ እግዚአብሔር ይመስገን ስለ ሰባት በሰላም ክነብሩ ሰላም ሰባት ብቅሳነት ንክነብሩ ኣብ ምድሪ ዝሕግዞም እዩ ማለት እዩ ከምዚ ይብለና እቲ ናይ ወንጌል ሰላም ኣስቅድማ ከመሳኣና በእጋርኩም ኣዳሊኹም ኢሉ ኣእቲኹም ኢሉ እንታይ ማለት እዩ እንድሕሪልና ኣብ ገለ ትርጉማት ከምዚ ይብለና እቲ ሰላም ዝህብ ወንጌል ወይ ድማ እቲ ናይ ሰላም ዝኾነ ስለዚ ወንጌል እንታይ ዝህብ እንድሕሪልና ወንጌል ሰላም እዩ ዝህብ ዓለም ብዙሕ ነገራት እናወጥ ዘላ እንድሕር ዳርየና ኣብ ታሪኽ ኩሉ ኣብዚ ግዜ እዚ ወይ ከዓኒ ካብቲ ዝሓለፈ ዘመናት ብምንጻር ማለት እዩ እቲ ዝዓበየ ወይ ከዓ ዝበለጸ ቴክኖሎጂ ኣሎ እቲ ዝዓበየ ወይ ከዓ ዝበለጸ ኣብ ሕክምና ኣብ ጥዕና ናይ ሰባት ምርቃቕ ኣሎ ላይፍ ኤክስፔክታንሲ ሰባት ዕድሚኦም እውን ዝበዝሕ ዝነብሩሉ ግዜ እዮም ኣትሊስት ካብቲ ዓለም ሪከርድ ዝገበረቶ ማለት እዩ ኣብ መጽሓፍ ቅዱስ ኦፍ ኮርስ ነዊሕ ዓመት ዝተቐመጡ ሰባት ከም ዘለዉ ቀደም በዓል ማቱሳላ ይነግረና እዩ ግን ኣብዚ ግዜ እዚ ግን ካብ ዝሓለፈ 2000 ወይ 3000 ዓመታት ክንሪኦ ከለና ግን ሰባት ዝነውሐ ዕድመ ይነብሩ ኣለዉ ንምንታይ እንድሕሪልና ብፍላይ ኣብቲ ምዕራባዊ ዓለም ኣብቲ ምዕብል ዓለም ሕክምና ኣዝዩ እንዳበለፀን እንዳፀበቐን ስለ ዝኸይድ ዘሎ ማለት እዩ ሓደ ነገር ግን ካብ ኩሉ ኣባይቲ እንዳጎደለ ዝኸይድ ዘሎ ስድራ ቤታት እንዳተማቓቐላ ዝኸዳ ዘለዋ ምክንያት ግን እንታይ ሰላም የለን ማለት እዩ ሰላም ይውሕድ ኣሎ ስለዚ ነዛ ብትናወጥ ዘላ ዓለም እንኮ ከበስራ ዝኽእል ሰላም እንኮ ክህባ ዝኽእል ሰላም እንታይ እንድሕሪልና ወንጌል እዩ ስለዚ ወንጌል እንታይ ሰላም እዩ እግዚአብሔር ይመስገን ካልእ ወንጌል ብሳልሳይ ደረጃ እንታይ እንድሕሪልና ናይ ኩሉ ኣገልግሎታትና ንገብሮ ኩሉ ንገብሮ ኣገልግሎት ማለት እዩ ኣብ ቤተ ክርስቲያን ወይ ኣብ ህይወትና ኣብ ግላዊ ህይወትና ንገብሮ ነገር ኩሉ እቲ ፍርቁ ክንብሎ ንኽእል ምክንያቱ ጎይታ እንታይ ኢሉ ደቂ መዛሙርተይ ይግበርዎም ኢሉ ወንጌል ከዓኒ ንገርዎም ኢሉ ኺዱ ናብ ብዘላ ዓለም ኢሉ ወንጌል ንገሩ ካላይ ካንታይ ደቂ መዛሙርተይ ይግበርዎም ኢሉ ስለዚ 50% ወይ ድማ 50% ወይ ከዓ ፍርቂ ናይቲ ኩሉ ኣገልግሎታት እቲ ናቱ ሕመረ እቲ ናቱ ዕላማ እቲ ናቱ ራእይ እቲ ናቱ ናይ መጨረሻ ሸቶ ወንጌል እዩ እግዚአብሔር ይመስገን ኩሉ ኣገልግሎታት መዝሙር እንድሕሪልናዮ መጨረሻ ንምንታይ እንድሕሪልና ምናልባት ሰባት ናብ ወንጌል ንምምጻእ ወይ ድማ ነቶም ብወንጌል ዝመፁ ወይ ከዓ ነቶም ክርስቲያናት ከዓኒ ኣብ እምነቶም እምነት ክውስኹ ኣብ ጸጋ ክውስኹ ኣብ ፍቅሪ ኣምላኽ ክውስኹ ወይ ከዓ ወዲ መዛሙር ክኾኑ ወዲ መዝሙር ክኾን ክዓቢ ማለት እዩ ድሕር ዳ ጸሎት ኢልና ናብኡ ይዝኣቱ ድሕር ዳ ካልእ ዓይነት ኣገልግሎታት ስብከት እንድሕሪልና ወይ ዝኾነ ነገር ማለት እዩ እቲ ፍርቂ ዕላማ እንታይ እዩ ወንጌል እዩ ስለዚ ወንጌል ምብሳር ኢየሱስ ክርስቶስ ካብቲ ናይ መጨረሻ ንሰባት ዝሃቦም ተልእኮ ኮሚሽን እቲ ፍርቂ እሱ እዩ ማለት እግዚአብሔር ይመስገን ስለዚ ብዛዕባ ወንጌል ሰለስተ ነገራት ርኢና ኣለና ሓደ ወንጌል ተልእኮ ኢልና ኣለና ካልኣይ ከዓኒ ወንጌል ከዓ ሰላም ኢልና ሳልሳይ ከዓኒ እቲ ቀንዲ ሓሳብ ወይ ድማ እቲ ፍርቂ ናይቲ ኩሉ ቃል ኣምላኽ ዝነገረና ኣገልግሎታት ዘካተተ እዩ ወይ ከዓ እቲ ናቱ ቀንዲ ሸቶ እዩ ኢልና ነርና ማለት እዩ እግዚአብሔር ይመስገን ስለዚ ወንጌል ተልእኮ እዩ ወንጌል ሰላም ኣምላኽ እዩ ወንጌል ከዓኒ ናይ ኩሉ ኣገልግሎታት ሸቶ እዩ ክንብል ከለና እምበዓር ካብቲ ናትካ ኮምፎርት ዞን ወፂኻ ከድካ ትገብሮ ተልእኮ እዩ ከድካ ተበስሮ ሰላም እዩ ከድካ ትገብሮ ኣገልግሎት ወይ ንጥፈታት እዩ ኢና ንብል ዘለና እግዚአብሔር ዝተመስገነ ይኹን ስለዚ ወንጌል ግን ከምቲ ዝግባአና ነብፅሕ ኣለና ዶ ወንጌል ከምቲ ዝተጀመሮ ይኸይድ ኣሎ ዶ ከምቲ ጎይታ ኢየሱስ ክርስቶስ ዝሃቦ ሕድሪ ከምቲ ሐዋርያት ዘመሓላለፍዎ ሕድሪ ከምቲ ብዙሕ ግዜ ኣብ ዘመናት ኣብ ዝተፈላለዩ ጽሑፋት ኣብ ዝተፈላለዩ ታሪኽ ናይ ቤተ ክርስቲያን እንንብቦ ብዙሓት ሰባት ንወንጌል ብተወፋይነት ወይ ድማ ርእሶም ብምሃብ ካብ ወለዶ ናብ ወለዶ ከም ዝባፅሕ ገይሮም እሞ ከምኡ ይኸይድ ኣሎ ዶ እንድሕሪና ኣብ መብዛሕቱ ህይወት ኣብ መብዛሕትና ህይወት ከምኡ ኣይከይድን ዘሎ ስለምንታይ ይኾም ዘይከይድ ዘሎ እንድሕሪና ነዚአን ነጥብታት ክንርአና ማለት እዩ ሓደ እንታይ እንድሕሪና ሰባት እንታይ ስለ ዝኾኑ እዮም ወይ ከዓ ክርስቲያናት እንታይ ስለ ዝኾኑና እንድሕሪና በቲ ኣብ ከባቢና ዘሎ ነገራት እንታይ ንገብር ንዋሓጥ ማለት እዩ ሓደ ነገር ክነግር ደስ ይብለኒ ብዙሓት ብጣዕሚ ንፋዓት ክርስቲያናት ኣለዉ እዞም ዛረበሎም ዘለኹ ወይ ድማ እዞም ንፋዓት ክርስቲያናት
حدا أب صلوت ناي صلوت يوتهم صبوا كون غني قال እግዚአብሔር بمصنع بقولهم نفعت كون يخول يوم سالساي نبيت أملاخ بجنزوهم بقولبتهم بكل عينة كقولوا أزيم دلواتهم رابعي دما أب استفلا لي خفلني أقولاتهم تتحيزهم كون يخول يوم إزي كل عينة نتفتات جنا مسوحتهم ويدما مسوحت أنا اتوانجيل منغار زبال نجار يونزف مو اتوانجيل كم تزقبا أي كيدن مالتي سلازي وانجيل عند علامة مخانو تعرفوا اتخال آية وتسالسة ويكان اتنسوم استجبر بدحري يخمصون زقبوا من نجارات كم قدامي كوينهم من العلي وص مالتي جن نايجزابير قال جنا قدامي يسوع كريستوس ذهبوا من الأختي قدامي يسوع كريستوس ذهبوا حدر انتاين تحرينا نسبات وانجيل بمنغار ناب كابموت نهيوت كنا سجاجرو مينا كيدو نبزل على ميلو كويتا كسب نتايدو كسب شاف نايد علم ذي أوي دما كسب كله كاب سماريا كاب جليلا كاب يرسالم دابلي نجر مالتي إخزابير يمسكن حدا نجر كزارب تسيب لنا نسو نتايو بزح جزء أبيت خرسيانات استفلا لي أقول دوتات كسرع كله استفلا لي نتفتات كسرع كله وانجيل من جارز بالجنا ني إيش تي بوتا يوهابو ويدما بوتا أي وهابون نحرت رينا بيت خرسيانات نحرت داهم في تشان جميرنا كابتي زلون عمتاوي التوت ويدما كابتي زلون عمتاو باجت كندي زأكل كاو كندي مئتاوي تين وانجيل زبون نحرنا أزي وحدي نمتى نحرنا اتوانجيل بهالعيو بتخال عينة أقول دوتات كله كبيرنا يوصل لزلناي نسبات وانجيل كما يجيرهم كم زنقرو وانجيل كما يجيرهم كم زمهرو وانجيل كما يجيرهم كم زبصحوا نقرا بيتهم نقرهم أي نقرهم منا مبزحتو جزء إذا نجرزون تدفينه على مالتي رد عني بزح جزء كريستيانات بتأكوابينا بتخابتهم زي أمنو بزبس حنا سدت ويتنصلوا نجزار سنا زخنا بعت نجزار زخنا كوميونيتي غيرنا نسبات كي لجبنا وانجيل كيف صحنا اتنهنا سلام كي هبنا يوم اتنهنا صبوا نجر كي نجرنا يوم كير أنا يوم ندحريت مانيس الناي مالتي سلازي اتموحات يو تي أورا نجورت حساب مالتي إخزابير يمسكن حدا جزء ملأخ كم زيلو تزاريبو نت ملأخ نايك إفيسون مالتيو أبرأ يوحنا سخان تايلو سعرخان قبرخان يلو تعجستخان يفلت يلو جناخ يلو تقدم يتفقر خان تاجر كأخ يلو قديف كأخ يلو إذن ده مالتي نحرينا تنجزابير مفكار زبقصو صبوا قبري صبوا تعجستي صبوا أقول دوت نيروا نحرجن ولا خبط فقر زحيلو خلو already هيوتو بقى نتفتات سل برنامج زخنة نتفتات تراي جبرالو مالتي ويكأت أقل روتها تراي جبرالو إذا مالت أنت مالتي تقدم أي فقر تقدم أي قناعته تقدم أي نجزاء يزنور فقر النفس يزنور فقر أنت يكون مالتي يتفعل له مالتي مع وانجيل ناي فقر من لاشي كابت تستجبر الكاخ تجبر إندرياس نتستعمو نعار أيلو نحوسم أون مالتي سلازي وانجيل نتاي ناي تستعم كيا فقري كاوش تخاز ندد تبجيسو نسبات التنقرو نجاري مالتي إخزابير يمسكن سلازي بنجارات كنو واحد كلنا حدا نجار كنزنجع يجبأنا حدا نجار كل جزء تمليسنا شك نقبرز جبأنا انتاي تأوش تنازلون أملاخ زخون فقري تأوش تنازلون قدسان زخون فقري تأوش تنازلون علم زخون فقري أبوتو اللودو يلن إلنا نحسب يجبأنا إخزابير يمسكن قال أي فلتني مبالي بزح جزء كم يجير كخمسة نجارون أي فلتني يبل سب كم يجير كخ نجار كم زجبأك مفلات أيد لي كاني مهنياتو كم يجير كأخذ نبر كم زجبأ كازر أي كسبيلن بعلها هات نبر سلز وانجيل انتاي نابرأي مالتي إخزابير يمسكن سبات نت أمام الله استعموا فقري أبي وتم كنت سوارق كله نت أمام الله زرقبوا يوت أوشت أخن سوارق كله أبي ونبرها هن سوارق كله سبات رأي ويم مالتي سلز إذا أوشت خازلو تستعم كيان نجاري خات نجر مالتي أولوس نبغي تعمل سمسة ساولي نيروش مو شعب تجزيتي نت أبتخباب إذن نبر سبات خنجرام كله مني نجيروه وي اندرياس نتستعمل نجار كنجر مني نجيروه وي تا سامراويت سبيتي يسوع كريستوس مسرخه بوتو كيدا نتختم ختبسرا زغبرا نجر انتاي ندحرينا ولا حانتي انتاي دا اتاوشت از طعمتو نجر اتاوشتم زطعمو نجرات نسبات كيدون كنغرو كلو مالتي سلازي زطعم كاين نجر رأى كاين نجر يخا اغانين كان املاح بزعب املاح زي طعم كاين زي تفلط النجر اغانين كان نسبات دق هايمانوت كا تغبرو نسبات نابتنات كا غجله ختم صاميل كا مصعر جيغاي ግን زطعم كاين نجر من غارغن كاب አይፈልጥኒ ምባል የድሕነካይ ማለት እዩ ካልእ ብዙሕ ግዜ ወንጌል ናይ ወንጌላዊ ዕዮ ኮይኑ ይስማዓና ማለት እዩ ግን ሓደ ነገር ክንፈልጦ ዝግባአና ከም ተቀዲምና እውን ዝበልናዮ ናይ ኩሉ ኣገልግሎትና እቲ ቀንዲ ዕላማ እንታይ እዩ ንሰባት ወንጌል ምንጋር ምኻድን ድሓር ድማ ምድሓን ነቶም ምድሓን ዝረኸቡ ድማ ምዕባይን ስለዚ
ወንጌል ምንጋር ናይ መን ዕዮ እንድሕርና ናይ ኩላትና ዕዮ እዩ ሓደ ወንጌላዊ ፍልይ ዝበለ ጸጋ ተዋሂብዎ ኣብቲ ኢየሱስ ክርስቶስ ዘይተሰብከሉ ኣብቲ ናይ ጸላኢ ግዝኣት ብብዝሒ ናይ ጸላእ ነገራት ስራሓሉ ነገራት ጽቡቕ ነገር ገብር ይኽእል ወንጌል ክበስር ይኽእል ምክንያቱ ብመንፈስ ቅዱስ ሓይል ተደሪቑ ንኣብነት ፊልጶስ ቃል ኣምላኽ እንታይ ይብለና ወንጌላዊ ይብል ኣብ ሰማርያ ድማ ሓደ ጠንቋላይ ነይሩ ጠንቋላይ ድማ ነትኹል ሰባት እንታይ ይገብሮም ነይሩ ስምዖን ዝበሃል የስተንክሮም ነይሩ ስለዚ ነታ ከተማ ብዝተፈላለየ ናይ ጥንቁልና ስራሕ ገይሩ ኣሲሩዋ ስለ ዝነበረ ስምዖን ወንጌላዊ ምስ መፀ ነቶም ሰባት እንታይ ገይሩሎም ክርስቶስ ሰበኸሎም ኢልና ድሓር ነቲ ጠንቋላይ ድማ ኣናጊፎ ነቲ ስምዖን ዝበሃል ሰባት መንፈስ ቅዱስ ተመልዮም ኣብቲ ግዜ እቲ ድማ ኩሉ ናቱ ንብረት ዝተሸጠ ድማ 50,000 ይበፅሕ ነይሩ ኢልና ብጣዕሚ ዝገርም መዓት ኣዝዩ ብዙሕ ነገራት ነይርዎ ማለት እዩ ስለዚ ኣብ ሓደ ከቢድ ናይ ጸላኢ ግዝኣት ዘለዎ ቦታ ኣትዩ ወንጌል ክነግር ነቲ ኣብ ዘሎ ጸልማት ቀኒዱ ብርሃን ከበስር ፍልይ ዝበለ ጸጋ ክወሃቦ ይኽእል እዩ ንጎረቤትካ ንመምሃርትኻ ንመሳርሕትኻ ኣብ ከባቢኻ ዘለዎ ነገር ሰባት ብዛዕባ ዝጣዕምካ ምንጋር ግን ወንጌላዊ ምዃን ኣየድልየካን እዩ ናይ ኢየሱስ ክርስቶስ ሞትን ትንሳኤን ኣብ ህይወትካ እንድሕር ተቐቢልካ እቲ ካብኡ ዝፈስስ ፍቕሪ ኣምላኽ እኹል እዩ ማለት እዩ እግዚኣብሔር ይመስገን ካልእ መኸም ራብዓይ ክጠቕሶ ደስ ዝብለኒ ብዙሕ ግዜ ጸላኢ ነቲ ናህና ጽቡቕ ወይ ከዓ ነቲ ኣብ ህይወትና ዘሎ ጽቡቕ ነገራት ንኸይንርእዮ ይኽልክለካ እዩ ንኣብነት ኣብ መዓልታዊ ህይወትና ብዛዕባ ዘጋጥሙና ብድሆታት ወይ ድማ ቻሌንጅስ እንድሕር ደኣ ሓሲብናዮም ብኡ ነገራት ትእሰር እሞ እቲ ናትካ ጽቡቕ ነገር ናትካ ዑንቂ ምስቶም ናይ ካልኦት እንታይ ትገብሮ ኣወዳዲርካስ ምንም ከም ዘይጠቅም ጌርካ ይረኣየካ ምክንያቱ እቲ ናቶም ጽቡቕ ነገር ኮይኑ ይረኣየካ ማለት እዩ ሓደ ነገር ኣሎ መዝሙር 73 ከምኡ ኢሉ ኣሎ ኣሳፍ ናብቶም ንእግዚኣብሔር ዘይኽብሩ ሰባት ክጥምት ምስ ጀመረ ካብ መቕደስ ምስ ወፀ እዩ ዝብለና ተቓል እግዚኣብሔር ክጅምር ከሎ ድሓር እንታይ ይብለና ንደፋራት ቀናእ ኩሎም ኢሉ ናብኦም ክጥምት ከሎ ነቶም ደፋራት ሲ እዚኣቶም ሙሉእ ዕድሚኦም እንታይ የብሎምን ጸገማ መወት የብሎምን ኩሉ ግዜኦም ስብሓት ኢሉ ይዛረብ ማለት እዩ ግን እዚ መወዳእቶም ክሳብ እግዚኣብሔር ዘርኤኒ ኢሉ ይጠቅስ ኣብቲ መዝሙር እቲ እንታይ ማለት እዩ እንድሕር ኢልና ኩሉ ግዜ ናትካ ህይወት ምስ ናይ ካልኦት ህይወት ምስቶም ወንጌል ዘይፈልጡ ሰባት እንድሕር ህይወት ከተመዓራሪ ከለኻ ብዛዕባ ምድራዊ ነገር ከተመዓራሪ ኣይግባእካን እዩ ምክንያቱ ትረኺብካዮ ዘለኻ ሰማያዊ ነገር ካብ ኩሉ ዝበለፀ እዩ ነቲ ህይወት ዘለዓለም ኣጽኒዒካ እንድሕር ዳ ሒዝካዮ እቲ ካብኡ ዝበፅእ ሰላም ንኩሉ ምርዳእ ንኩሉ ኣእምሮ ዝሓልፍ እዩ እግዚአብሔር ዝተመስገነ ይኹን ነቲ ኣብ ህይወትካ ዘጋጥመካ ኩሉ ዓይነት ብድሆታት ኩሉ ዓይነት ቻሌንጅስ ኩሉ ዓይነት ፈተናታት ድማ ኣዝዩ ደቂቕ ምዃኑ ጽቡቕ ገይሩ ኸርኤካ ይኽእል እዩ ማለት እግዚአብሔር ይመስገን ድሕር ዳኣ ናብ ሽግራትካ እንድሕር ዳኣ ጥምት ጀሚርካ ግን እቲ ሽግራትካ ኣዝዩ ዓቢ ኮይኑ ካብ ምርኣይ ዝተላዕለ እቲ ብኢየሱስ ክርስቶስ ረኺብካዮ ዘለካ ህይወት ንእሽተይ ኮይኑ እዩ ዝረኣየካ ስለዚ ጸላኢ እዚ እዩ ዝጥቀም ማለት እዩ ንጴጥሮስ ኩሉ ግዜ እዚኣ ደስ ትብለኒ ጎይታ ክጽውዖ ከሎ እንታይ ኢልዎ ናብኡ ክጥምት እዩ ንሱ ግን ናብቲ ዘጋጥሞ ዝነበረ ማዕበል ናብቲ ዝኸይ ዝነበረ ማያት ክጥምት ምስ ጀመረ እቲ ናይ እግዚአብሔር ሓይሊ ድማ ፋንክሽናል ክኸውን ኣይከኣለን ክሰርሕ ኣይከኣለን ማለት እዩ ጸላእ ንእምነቱ ሃሪሞ ጸላእ ነቲ ክሪኦ ዝግባእ ኢየሱስ ክርስቶስ ዘይኮነስ ነቲ ኣብ ከባቢኡ ዘሎ ሕማቕ ነገራት ነቲ ፈተናታት ክርኢ ገይርዎ ማለት እዩ ኩሉ ግዜ ግና ናብቲ ሕፍረት ኒዕቑ ምእንታና ዝሞተ ኢየሱስ ክርስቶስ ክንጥምት ኮለና ሓይልና ኣብ ፀፅባሕ ይሕደስ እግዚአብሔር ይመስገን እዘን ኣርባዕተ ነገራት እዚአን ወንጌል ከይነገር ይኽልክላና ካብዚ ንላዕሊ እውን ክትጥቀስ ይከኣል ይኸውን ግን ምናልባት እዚአን ንኩሉን ይገልጾ ኢለ ዝሓሰብኮን ማለት እዩ ሓደ በቲ ኣገልግሎታት በቲ ዝግበራ ቤተ ክርስቲያን ንጥፈታት ኩሉ ክትውሓጥ ከለኻ ካልእ ኣይፈልጥኒ ኢልካ ክትሓስብ ከለኻ ሳልሳይ እቲ ዕዮ ወንጌላዊ እዩ ወንጌል ምንጋርሲ ናተይሲ መዘምራን ኣገልግሎተይ ናተይሲ ጸሎተይ ኣገልግሎተይ ኢልካ ንገዛ ርእስኻ ኣብ ሓደ ንእሽተይ ነገር ምድራት ወይ ድማ እቲ ዕዮ ናይ ኩላህና ምዃኑ ዘይምዝንጋዕ ማለት እዩ ራብዓይ ድማ ጸላኢ ነቲ ብወንጌል ዝርከብ ዑንቂ ሓጎስ እግዚአብሔር ይመስገን ነዚ ሰናይ ዘበለ ነገራት ንኸይትርኢ ብዝተፈላለየ ኣብ ህይወትካ ዘጋጥምና ኣሽ ነገራት ኣተዓባቢ ብምርኣይ እንታይ ገብረካ ማለት እዩ እተባኻ ዘሎ ጽቡቕ ነገር ከይትርኢ ስለ ዝገብረካ ማለት እዩ እግዚአብሔር ይመስገን ዜን ኣርባዕተ ነገራት ከነስተውዕለን ይግባአና እዩ ወንጌል ከይነገር ካብ ዝኽልክለና ኢለ ዝሓሰብኮን እግዚአብሔር ይመስገን